እግዚኣብሔር ኣምላኽና እቲ ዝበሎ ዝገብር እሙን ኣምላኽ እዩ። ኣሜን። እሱ ተዛሪቡ ከይገበሮ ስቕ ኣይብልን። እቲ ዝበሎሲ ይገብሮ እዩ። ኣሜን። ሃሌሉያ። ኣምላኽና ከም ቃሉ ዝገብር ጎይታ እዩ። ከም ቃሉ በቃ። ሃሌሉያ። እንድሕር ኢልዎ ይፍጽሞ። ኣሜን። እቲ ኣፈጻጽማ ብዓይኒ እግዚኣብሔር ስለ ንሪኦ፣ ብዓይኒ ናይ ሰብ ክንሪኦ ከለና ምናልባት ዝደንጎየ ይኾነ ይመስለና፣ ዝተረሳዕና ይመስለና፣ ወይ ሓሶት ኮይኑ ዝስምዓና ሓደ ሓደ ግዜ እውን ኣሎ። ግን በቲ ኣቆጻጽራ ናይ እግዚኣብሔር ክንሪኦ ከለና ኩሉ ግዜ እግዚኣብሔር እሙን ኮይኑ እዩ ዝርከብ። ምንዳሉ እሙን ዘይከውን ንሕና ጥራይ እሙናት ዘይኮንና ንርከብ እምበር እግዚኣብሔር ኩሉ ግዜ ኣብ ቃሉ እሙን ኮይኑ እዩ ዝርከብ። ስለዚ እቲ ዝበሎ ዝገብር ኣምላኽ ኢለ ቃል ኣምላኽ ሂበ ኣለኹ። ከምዚ ይብለና ቃል ኣምላኽ ማቴዎስ፣ ኣብ ሰለስቲአን ወንጌል ተመሳሳሊ መልእኽቲ ረኺበ። ኣብ ሰለስቲኦም ወንጌል ጠቒሶሞ ከም ዘለዉ ማቴዎስ፣ ማርቆስ፣ ሉቃስ ብዛዕባ ጎይታና የሱስ ክርስቶስ ዝተዛረበ እዩ። ጎይታና የሱስ ክርስቶስ ቅድሚ ስቕለቱ ንደቂ መዛሙርቱ ሓደ ነገር ኢልዎም፣ ካብ ምዉታት ክትንስእ ኢልዎም። ከምዚ ይብል እቲ ቃል ኣምላኽ። ማቴዎስ እንድሕር ርኢና፣ ማቴዎስ ምዕራፍ 16 ፍቕዲ 21 ከምዚ ይብለና። ካብ ሽዑ የሱስ ንደቂ መዛሙርቱ ናብ የሩሳሌም ክድይብ ብዓበይትን ብሊቃውንቲ ካህናትን ጸሓፍትን ብዙሕ ሓሰረ መከራ ክጸግብ፣ ክቕተል፣ ብሳልሰይቲ መዓልቲ እውን ክትንስእ ከም ዝግብኦ ክገልጸሎም ጀመረ ይብለና። ገና እዩ ጎይታ የሱስ ክርስቶስ ኣብቲ ምድሪ እናተመላለሰ ከሎ ክመውት ከም ምዃኑ እቶም ሊቃውንቲ፣ እቶም መምሃራን፣ እቶም ጸሓፍቲ ናብ ሕጊ ከም ዘቕርብዎ፣ ከም ዝመውት፣ ከም ዝትንስእ ከኣ የዕልሎም ነይሩ። ኣብዚ ከምዚ ክብል ከሎ ጴጥሮስ እንድሕር 22 ቀጺልና ንበይኑ ፍልይ ኣቢሉ ክዛረቡ ጀሚሩ። እዚ ሳይ በጻሕኻ ደኣ ክብሎ ጀሚሩ። ስለዚ እንታይ ዝብል ዘሎ ዋላ ክዕቆሮ ኣይከኣለን። እዚ ክኸውን የብሉን፣ ከመይ ገይሩ ክኸውን ጥራይ ክብል ጀሚሩ ጴጥሮስ። እንድሕር ቀጺልና ከድና ምዕራፍ 17 ፍቕዲ 21 ከኣ ከምዚ ይብለና። ምዕራፍ 17 ማቴዎስ እዩ፣ ፍቕዲ 21፣ 17:21። ኣብ ገሊላ ክመላለሱ ከለዉ የሱስ ወዲ ሰብ ኣብ ኢድ ሰብ ክተሓዝ ኣለዎ፣ ክቐትልዎ፣ ብሳልሰይቲ መዓልቲ ድማ ክትንስእ እዩ በሎም። ብዙሕ ከኣ ጓሃዩ ይብለና ኣብዚ ኸኣ። ዋላ ሓደ ዘስተውዕላ የለን እዩ። ይዛረቦም ኣሎ ንሳቶም ኣየዋህልልዎን ኣለዉ። እቲ ዘየዋህልልዎ ዘለዉ ምኽንያት ደሓር ክንርኢ ኢና። ክልተ ግዜ ኣብዘን ምዕራፍ እዚአን ክልተ ግዜ ተዛሪቡ ጎይታ ማለት እዩ። ከም ዝመውት፣ ከም ዝስቀል፣ ብሳልሰይቲ መዓልቲ እውን ከም ዝትስእ ንደቂ መዛሙርቱ የተንብሃሎም ኣሎ። ልክዕ ኣብ ሉቃስን ኣብ ማቴዎስን ኣብ ማርቆስን ከምኡ ምዕራፍ 8 ምዕራፍ 9 ኣብ ክልቲኡ ሓደ ዓይነት ኣብቲ ቁጽሪ ፍቕዲ ጥራይ ዝፈላለ እምበረ ኣብኡ ኸኣ ክልተ ግዜ ተዛሪቡ። ቅድሚ ስቕለቱ እዩ ዝብል ዘሎ። ጎይታና የሱስ ክርስቶስ ቅድሚ ስቕለቱ ኣብ መንጎ ጉዕዞ እናኸዱ ከለዉ ብዙሕ ምዕራፋት ኣለዉ ድሕሪኡ እዩ ዝዛረብ ዘሎ። ግን ዘስተውዕልዎ ኣይነበሩን። ብፍላይ ኣብ በዓል ማርቆስ እንድሕር ርኢናሲ ከየስተውዕልዎ ኸኣ ተሰዊርዎም ነበረ ይብለና እቲ ቃል ኣምላኽ። እዚ ኩሉ እናተዛረቦም ዋላ ሓደ ዘስተውዕሎ ዘዋህልሎ ኣይነበረን። ከምዚ ኢለና ማርቆስ ምዕራፍ 8፣ ቀዳመይቲ ምዕራፍ 8 ኣላ፣ ፍቕዲ 31፣ ምዕራፍ 8 ቅድም ንርኢ፣ ምዕራፍ 8 ፍቕዲ 31 ማርቆስ፣ ንወዲ ሰብ ብዙሕ ዝሓሰረ መከራ ክጸግብ፣ ብዓበይቲ ህዝብን ሊቃውንቲ ካህናትን ጸሓፍትን ክነዓቕን ክቕተልን፣ ብድሕሪ ሰለስተ መዓልቲ እውን ክትንስእ ከም ዝግብኦ ክምህሮም ጀመረ። እዚ ክምህሮም እዩ ጀሚሩ። እዚ ትምህርቲ እዩ ንዕኦም። ክንደይ ምንታይ ኢና ንትምህርቲ ኣስተውዒልና ንሕዞ ኣይፈልጥን። ኩላህና ኣብዚ ክንገር ከሎ ቃል ኣምላኽ ትምህርቲ ክንገር ከሎ ክንደይ ምንታይ ኢና ልብና ሂብና ነዋህልሎ ኣይፈልጥን። ግን ክነዕቁሮ ይግባኣና። ነፍሲ ወከፍ ዝተምሃርናዮ፣ ነፍሲ ወከፍ ኣብዚ ማሕበር ዝተነገረ ኣብ ዩቱብ ምስ ጸዓነልና ጌታ ይባርካ ፍረ ሓወይ፣ ኣብኡ እንተመሊስና እንዳኸድና ክንሪኦ ክንዝክሮ ይግባኣና እዩ። ስለዚ እንታይ እዩ ንበሃል ዘለና? እንታይ እዩ ዝብለና ዘሎ ቃል ኣምላኽ? ወይ ኣሕዋትና በቲ መንፈስ ዝመርሖም እንታይ እዮም ዝምህሩና ዘለዉ ኢልና ክንሪኦን ክነዋህልሎን የብሉ። ጎይታና የሱስ ክርስቶስ እዚ ኩሉ እናመሃሮም ከሎ ሓደ ሰብ ዘዋዕቕሮ ኣይነበረን እዩ። ነዚ ዘዋህልሎ ኣይነበረን እዩ። ይምህሮም ኣሎ። ዋላ ሓደ ዘዋህልሎ የለን። ስቕ ኢሎም እዮም ዝኸዱ ዘለዉ። ገሊኦም ክሓትዎ እናደለዩ እናፈርሁ ኣለና። ምዕራፍ 9 ማርቆስ እንድሕር ቀጺልና፣ 30፣ 31 እንድሕር ርኢና፣ ማርቆስ ምዕራፍ 9:30፣ ካብኡ ወጺኡ ገሊላ ሓሊፉ ሓደ እኳ ከም እዚ ከይፍለጥ ኣይፈተዎን ምስ በለ፣ ምዕራፍ 31 ፍቕዲ 31፣ ንደቂ መዛሙርቱ ኸኣ ይምህሮም ነበረ እሞ ኢሉ፣ ወዲ ሰብ ኣብ ኢድ ሰብ ክወሃብ ከሎ ክቐትልዎ ድማ እዮም። ምስ ተቐተለ ኸኣ ድሕሪ ሰለስተ መዓልቲ ክትንስእ እዩ በሎም። ንሳቶም ግና ነዚ ነገር እዚ ኣየስተውዓልዎን፣ ከይሓትዎ ኸኣ ፈርሁ ይብለና። ክልተ ግዜ ይነግሮም ኣሎ፣ ግን ዋላ ሓደ ዘስተውዕል ኣይነበረን። ከይሓትዎ ኸኣ ይፈርሁ ኣለዉ። እንታይ እዩ፣ ከመይ ክኸውን እውን ዝሓትት ኣይለን። ግን ክነዕቑሮ ይግባኣና እዩ ክብል ደልየ። ንዝመሃሮ ቃል ኩሉ ግዜ ክነዕቑሮ። ብዘይ ምዕቋሮም እዞም ደቂ መዛሙርቱ ኣብ ዳሕራይ ኣብቲ መወዳእታ ናይ መስቀል፣ ኣብቲ ናይ መስቀል ኩነታት ወይ ጎይታ የሱስ ክርስቶስ ክስቀል ከሎ ፋሕፋሕ ክብሉ ንርእዮም ኢና። ተስፋ ክቖርጹ ንርእዮም ኢና። ስለዚ እቲ ዝተባህለልና ቃል ድሕሪ ኣዕቒርናዮ ከምዚ ይብለና ንማርያም፣ እቲ ዝተባህለላ ቃል ክፍጸም እዩ እሞ እታ ዝኣመነት ነፍስስ ብርኽቲ እያ ይብለና። ስለዚ እቲ ዝተባህለልካ ቃል ክትኣምኖ ከለኻ፣ ክተዕቑሮ ከለኻ ኣባኻ ብእምነት ክዓዪ ይጅምር። ድሕር ሒዝና ሰሚዕና ምሽና ካብ ውጽእ ምስ በልና ድሕር ነውጽኦ ኮይንና ሓደ ግዜ ከምኡ ክብል ፍርሓዊ ሰሚዐ። ኣብዚ ተማሂርናሲ ኣብ ደገ ውጽእ ምስ በልናስ ዋላ ኣብቲ ናይ ሻሂ ምስ ከድና እንታይ ምሂረ ወይ እንታይ ምሂሩ ፍርሓዊ ወይ ዓይኖም ሓዊ ካልኦት ዝመሃርዎስ እንታይ ከም ተምሃርና ዋላስ ንርስዖ፣ ኩሉ ነውጽኦ ኢና። ከምኡ ክኸውን ግን የብሉን እዩ። ክነዋህልሎ ክነዕቑሮ ይግባኣና። ምምጻና ኣይተረፈን። ኣብዚ ምምጻና ምስ መንፈስ ተሰማሚዕና ብምሉእ ኣእምሮና እውን ክነቕርበሉ ይግባኣና እዩ። ስለዚ እዚኦም ህዝቢ እዚኦም ወይ ደቂ መዛሙርቲ ጎይታ ይነግሮም ኣሎ፣ ጎይታ የስተምህሮም ኣሎ፣ ጎይታ እንደገና መመሊሱ ብመከራ ክሓልፍ ከም ምዃኑ፣ ክመውት ከም ምዃኑ፣ ክስቀል ከም ምዃኑ፣ ግን ከኣ ኣብ ሳልሰይቲ መዓልቲ ክትንስእ ምዃኑ እናነገሮም፣ ኣብ መወዳእታ ግን ኣብቲ ናይ ውዕለት መስቀል፣ ኣብ ናይ መስቀል ኩነታት ክመጽእ ከሎ ነንርእሶም ፋሕ ክብሉ ኢና ንሪኦም። ከዕቑርዎ ዋላ ኣይከኣሉን። ስለዚ ክነዕቑሮ ይግባኣና። ከምዚ ይብለና ኣብ ሉቃስ ምዕራፍ 24፣ ሉቃስ ምዕራፍ 24:46፣ ክርስቶስ ሓሰረ መከራ ክጸግብ፣ ሳልሰይቲ መዓልቲ ክትንስእ ካብ ሞት፣ ሳልሰይቲ መዓልቲ እውን ካብ ምዉታት ክትንስእ እዩ ይብለና። ስለዚ ክትንስእ እዩ ይብሎም ኣሎ። እዚ ምትንሳእ ርግጸኛ ኮይኑ እዩ ዝዛረብ ዘሎ። ኣብቲ ርግጸኛ ግን ንሳቶም ግን ምእማኖም ይደክም እዩ ዘሎ። እቲ ዝብሎም ዘሎ እናደኸሙ እዮም ዝኸዱ ዘለዉ። እሞ ኸዓ መከራ ክመጽእ ከሎ ኣብ መከራ ምእማንካ እናደኸመ እዩ ዝኸይድ። ምኽንያቱ እቲ መከራ ልዕሊ እቲ ምእማንካ ክመጽእ ይኽእል እዩ። ምእማንካ እንድሕር በርቲዑ ጸኒሑ ግን፣ እቲ ዝተባህለልካ ኣብ ልብኻ ተዕቑሮ እንድሕር ጸኒሕካ ግን፣ ክተዋህልሎ እንድሕር ተጸኒሕካ ግን እንታይ ዝኸውን? ይረዳእካ እዩ። እታ እምነትካ እንዳዓበየት እያ ትኸይድ ዘላ። እታ እምነትካ እንዳተሰረተት እያ ትኸይድ ዘላ። እዞም ሰባት ግን ምስ ክርስቶስ እዮም ዝኸዱ ዘለዉ፣ ምስኦም ዝመሃሩ ዘለዉ፣ ይምህሮም ኣሎ፣ ይነግሮም ኣሎ፣ ይምዕዶም ኣሎ። ዋላ ሓደ ግን ዘዕቑሮ የለን። ኣብ መወዳእታ ብብዙሕ መከራ ክሓልፉ ንሪኦም፣ ዘይኣመንቲ ክኾኑ ንሪኦም። ይቕሬታ፣ ሎሚ ወረቐት ፕሪንት ናተይ ቀለም ስለ ዝወደአት ኣብ ሞባይል ይጥቀም ኣለኹ። ከምዚ ይብለና ማቴዎስ ምዕራፍ 26:32፣ ምስ ተንሳእኹ ግና ናብ ገሊላ ክቐድመኩም እየ። ሓንቲ ነገር ከኣ እዚኣ ተዛሪቡ፣ ምስ ተንሳእኹ ከኣ መሊሱ ከኣ ኢሉ ናብ ገሊላ ክቐድመኩም። ናበይ ከም ዝቐድሞም ወይ ናበይ ሓሊፉ ከም ዝጸንሖም ምስ ተንሳእ እውን ይነግሮም ኣሎ። ሓደ መራኸቢ ቦታ ይነግሮም ኣሎ። ንሳቶም ግን ናብ ገሊላ ይሓለፉ። ኣይተጸበይዎን። ብዙሕ መገዲ ብብዙሕ ሻዕ እግዚኣብሔር ብብዙሕ ሻዕ ይዛረብ እሞ እዩ፣ ሰብ ግን ኣየስተውዕልን ይብለና ቃል ኣምላኽ። እግዚኣብሔር ብብዙሕ መንገዲ ብብዙሕ ሻዕ ይዛረበና። ወይ ከዓ ከምኡ ይብለና ምሽ ዕብራውያን፣ ቀደም ነቦታትና ብነቢያት ገይሩ ተዛረቡ ኢሉ፣ ንዳሕሮ ኣብዚ ሕጂ ዘለና ግን በቲ ወራሲ ኩሉ ወዱ ገይሩ ተዛረበና ይብለና። ስለዚ ነቶም ነቢያት ዝዛረብዎም ዝነበሩ ዋላ ከዋህልሉ ኣይከኣሉን። ደቂ እስራኤልሲ ምጽኣት ክርስቶስ ይፈልጡ እዮም፣ ይጽበይዎ ነይሮም፣ ግን መጺኡ ከሎስ ኣይፈለጥዎን። ኣብ ማእከሎም ከሎስ ዋላ ሓደ ዘስተውዕል ኣይነበረን። ማዕረ ክንደይ ኢና ነስተውዕሎ? ማዕረ ክንደይ ኢና ነቲ ዝተማሃርናዮ ወይ ነቲ ቃል ኣምላኽ ዘለና ኣብ ልብና ነዕቑሮ? ከምቲ ዘለናዮ ኩሉ ግዜ ኣይንኸይድን ኢና። ስለዚ ሓንቲ መዓልትሲ ፋሕ ትብሉላ ግዜ ክትመጽእ እያ ኢልዎም። ፋሕ ከኣ ኢሎም እዮም ደቂ መዛሙርቲ ጎይታ። ጎይታ ናብ መስቀል ክኸይድ ከሎ፣ ብጀካ ጴጥሮስን ዮሃንስን ከኣ ስዒቦሞ ይብለና እምበር፣ ኩሎም ፋሕ ኢሎም እዮም። ተስፋ ቆሪጾም እዮም። ሽዑ ንሽዑ ከማን ጴጥሮስ ክኽሕዶ ከሎ ንሪኦ ኢና። ስለዚ የዕቂሮሞ ነይሮም ዝኸውን ሲ ምስዓብ ኣየድልዮምን እዩ ነይሩ። ናበይ ኢና? ናብቲ መራኸቢ ነጥቢ ወይ ናብቲ መራኸቢ ቦታ ናብ ገሊላ ክሓልፉ እዩ ዝግባእ ነይሩ። ኣብኡ ኮይኖም ክጻበቡ እዩ ዝግባእ ነይሩ። ማዕረ ክንደይ ኢና ምጽኣት ጎይታ ንጽበ ዘለና? ጎይታ ምምጽኡ ርግጽ እዩ ከም ወጋሕታ። ማዕረ ክንደይ ኢና ንጻበበ ዘለና? ማዕረ ክንደይ ኢና ማራናታ ንብል ዘለና? ኦ ጎይታ ምጻእ ንዓ ንብል ዘለና? ጎይታ ኸ ሕጂ እውን ክምለስ እዩ። ከምኦም ኸ ሕጂ ከይንዕሽ ንሕና። ስለዚ እቲ ዝበሎ እሱ ግን ርግጸኛ እዩ። እቲ ዝበሎ ግን ዝፍጽም ኣምላኽ፣ ዝገብር ኣምላኽ እዩ። እንተዛሪቡ ከይገበሮ ስቕ ኣይብልን እዩ። ዋላ እኳ መይተስ ተንስየስ ክረኽበኩም እየ። ናብ ገሊላ ሓሊፈ ክመጸኒሐ ኣብኡ ክንራኸብ ኢና። ግን ዋላ ሓደ ዝሓለፈ የለን። ዝገርመኒ ሲ ናብ መቃብር እዮም መጺኦም ንሳቶም። ክትንስእ ኢሎም ሲ ኣብ መቃብር እኮ ሬሳ ጥራይ ኢኻ ትረክብ። ዝሞተ ነገር ኢኻ ሬሳ ኣብ መቃብር ትረክብ። ኣነ ግን ህያው እየ ክትንስእ እየ ሳሰይቲ መዓልቲ እናበሎም ሲ ንሳቶም ግን ናበይ እዮም መጺኦም? ናብ መቃብር። ዋላ ማርያም መግደላዊት በዓላ ናበይ እዮም መጺኦም? ናብ መቃብር እየን መጺኦም። ከምዚ ኢሎም እቶም ዓቀይቲ ንጎይታ ምስ ተሰቐለ ኣብቲ መስቀል። ማቴዎስ ምዕራፍ 27:63። ጎይታ እቲ መስሓቲ ብህይወቱ ከሎ ድሕሪ ሰለስተ መዓልቲ ክንስእ እየ ከም ዝበለ ዘክርና። መን እዩ ከምኡ ዝበሎ? እቶም ዓቀይቲ ንጎይታና የሱስ ክርስቶስ ናብቲ መቃብር ምስ ኣተወ፣ ኣብ መቃብር ምስ ገበርዎ፣ ንሬሳ የሱስ ናይ ጎይታና የሱስ ክርስቶስ ክሕልዉ ከለዉ፣ እቲ መቃብር ክሕልዉ ከለዉ፣ እቲ ንጉስ ነቲ ጲላጦስ ዝብልዎ ዘለዉ እዮም። እንታይ እዮም ዝብልዎ ኣለዉ? ጎይታ ኢሎሞ፣ እቲ መስሓቲ ብህይወቱ ከሎ ድሕሪ ሰለስተ መዓልቲ ክንስእ እየ ከም ዝበለ ዘከርና። መን እዮም ዝዝክሩ? እቶም ዓቀይቲ፣ እቶም ወታደራት፣ እቶም ዝሰቐልዎ። እሳቶም ዘኪሮም ጎይታ ከትስእ እየ ከም ዝበለ፣ ደቂ መዛሙርቲ ግን ኣይዘከሩን። እቶም ዝሰዓብዎም ምስኡ ሙሉእ ዕድሜኦም ዝኸዱ፣ 3 ዓመት ሙሉእ ምስኡ ዝኸዱ፣ ዝኸስከሶም፣ ዘዕበዮም፣ ግልል እናበለ ዝምህሮም ዝነበረ፣ መንፈሱ ዝሃቦም፣ ሓይሉ ዝሃቦም፣ ጥበቦም ዝሃቦም ግን ኣይዘከርዎን። ከምቲ ስስ ኣይፈለጡን፣ ኣየዕቆርዎን። ስለዚ መከራ ማዕረ ክንደይ ነቲ ዝተምሃርካዮ ወይ ኣብ ልብኻ ዘሎ ምስትውዓልካ ማዕረ ክንደይ ከም ዝደፍኖ እውን ክንፈልጥ ይግባኣና። እቲ መከራ ዝመጸ ሽዑሲ እቲ ፋሕፋሕ ምባል፣ ነቲ ጓሳ ይሃርሞም፣ እቲ ነባጊዕ ፋሕ ይብላ፣ ፋሕ ክብሉ ከለውስ ክትዕቆሮ ዋላ እቲ ዝተምሃርካዮ ክትዝክሮ ይኸብደካ እዩ መከራ። ማዕረ ክንደይ ከቢድ ምዃኑ መከራ እውን በዚ ክነስተውዕለሉ ይግባኣና። ስለዚ ንመከራ እውን ዝተዳለወት ነብሲ ህይወት ክትህልወና ይግባእ። እንታይ ኢና ክንገብር ዘለና ኣብቲ መከራ? ምጹ ረኣዩንን ኣናግፉኒ ይበሎም ጎይታ። እንታይ ደኣ? ኣብ ገሊላ ክቐድመኩም እየ፣ ኣብ ገሊላ ንራኸብ ኢልዎ። ሰዓቡኒ ይበሎም። በይኑ እዩ ናብቲ መከራ ከይዱ ንሱ። ንዕኦም ግደፍዎም ኢሉ። መጺኦም ክሕዝዎ ከለዉ ኢሎም፣ እዚኣቶም እንታይ ገይሮም ግደፍዎም? ኣነ እየ ክርስቶስ፣ ኣነ እየ ኢየሱስ። እዮም ይኺዱ ሕደግዎም ኢሉ። ንዕኦም ሓራ ወጺኡ ንሱ ናብ መከራ ከይዱ። ስለዚ መከራ እውን ማዕረ ክንደይ ንሓሳብካ ነቲ መንፈስካ ከም ዝደፍኖ፣ ምስትውዓልካ ከም ዝደፍኖ፣ እቲ ዝተባህለልካ ቃልሲ ኣብ ህይወትካ ንኸይፍጸም ከም ዝገብሮ ብሓይሊ ክመጽእ ከሎ ንዝክር ኢና። ጴጥሮስ ባሕሪ ባሕሪ ክመጽእ ወይ ተኣዘዘኒ ምስ በሎ ምስ ክኸይድ ምስ ጀመረ፣ እቲ ማዕበል ምስ ረኣየ ክጥሕል እዩ ጀሚሩ። ማዕበል ከምኡ እዩ ዝገብረካ፣ መከራ ከምኡ እዩ ዝገብረካ። ነቲ ኣሚንካዮ ክትጓዓዞ ዝጸናሕካሲ ከም ዘይነበረ ባዶ ከም ክገብሮ እዩ ዝመጽእ። እታ እምነት ኣብ ጎይታ ዘላትና፣ እታ ፍቕሪ ኣብ ጎይታ ዘላትና ግን ደው ክተብለና ትኽእል እያ፣ መልሕቕ ኮይና ክትሕዘና ትኽእል እያ። ኣሜን። ኣሜን። ስለዚ እንታይ ኢሎሞ? በቃ ንሳቶም እቶም ዓቀይቲ እቲ መስሓቲ ብህይወቱ ከሎ ክትንስእ ኢሉና ነይሩ እዩ። ስለዚ ኣጽኒዕና ክንሕልዎ፣ ኣጽኒዕና እቲ መቃብር ክንሕሉ ፍቐደልና፣ ኣፍቅደልና ኢሎሞ። ስለዚ ዘኪሮም እዮም ንሳቶም። ዝተባህለ ሰሚዖም፣ ሰሚዖም ጥራይ ኣይተባህለሎም እኮ ንዖም። እዚ ክብሎም ከሎ እኳ ጎይታ የሱስ ክርስቶስ ስጋብ ካብ ምዉታት ዝትንስእ ስቕ በሉ ዋላ ይብሎም ነይሩ እኳ፣ ነዚ ጽሑፍ እዚ ክነግሮም ከሎ። ኣይትዛረቡሉ እናበሎም እዩ ዝኸይድ ነይሩ። ኣብ ልቦም ክዓቕርዎ ክፈልጥዎ ግን ደቀ መዛሙርቲ ነግሮም ነይሩ። እቶም ሰዓብቱ ግን ፍልይ ኣቢሉ ይነግሮም ነይሩ። ማቴዎስ 27:64 እንድሕር ቀጺልና ከም ዝብል፣ ስለዚ ደቀ መዛሙርቱ ብለይቲ መጺኦም ከይሰርቅዎ እሞ ንህዝቢ ካብ ምዉታት ተንሲኡ ከይብሉ፣ ካብታ ቀዳመይትስ እታ ዳሕረይቲ ስሕተት ከይትገድድ፣ እቲ መቓብር ክሳዕ ሰለስተ መዓልቲ ክሕሎ ኣዝዝ በልዎ ይብለና። ስለዚ እዚ መስሓቲ እዩ ኢሎም እንዲዮም ስቕ ኢሎሞ። እንድሕር ተሲኡ ኢሎም ከዓ እንድሕር ተዛሪቡ ነይሩ እሞ ሰሪቖም ወሲዶም እንድሕር ሓስዮም፣ ሕጂ እዚኣቶም ከዓ፣ እዚኣቶም ከዓ ናቱ ሰዓብቲ ስለ ዝኾኑ፣ እዚኣቶም መስሓቲ ስለ ዝኾኑ፣ ተሲኡ እንድሕር ኢሎምና ሰብ ክኣምኖም ስለ ዝኽእል፣ ሰብ ክስዕቦም ስለ ዝኽእል ክንሕልዋ ኢሎም። ኣይሓመቐን። ጲላጦስ ከዓ እንታይ ኢሎም? 65 እንድሕር ከይድና፣ ሓለውቲ እንህብልኩም፣ ኬድኩም ከም ፍልጠትኩም ኣጽኒዕኩም ሓልዎ። ይሄ ፈረስ ናይ ሜዳ ከምታ ፍልጠትኩም፣ ከምታ ዓቕምኹም፣ ከም ደረጃኹም፣ ከም ብልሕኹም ጌርኩም ሓልዎ። እዚ ነገር እዚ ከይከውን ኣጆኹም ኢልዎም። ክሕልዉ ከይዶም። መቓብር ክሕልዉ ከይዶም ንሶም። ልክዕ ንሳቶም መቓብር ይሕልዉ፣ ደቂ መዛሙርቲ ኸኣ፣ ጌታ ኸኣ፣ በዓል ማርያም ከኣ ናብ መቓብር መጻ። ግን ንሱ ህያው ተሲኡ ኣሎ። ኣሜን። ኣሜን። ንሱ ግን ኣብ ገሊላ ይጽበዮም ኣሎ። ንማርያም ምስ ረኸባ እንታይ ኢልዎ? "ኪዲ ንኣሕዋትኪ ንገርዮም፣ በዓል ጴጥሮስ ኣብ ገሊላ ቀድመኩም ኢለኩም ኣሎ።" እዚ ኩሉ ማርያም ከምኡ ኢላቶም ከኣ ናበይ መጺኦም? ጴጥሮስ ናብ መቓብር መጺኡ። የሱስ ህያው እዩ። ኣሜን። ነቲ ህያው ንምንታይ ኣብቲ ምዉታት፣ ኣብቲ መቓብር ትደልዮ? ነቲ ህያው ኣበይ? ኣብቲ ህያው ዘለዎ ቦታ ኢኻ ትደልዮ። ነቲ ህያው ዝኾነ ኣምላኽ ብመንፈስ ኣብቲ ህያው ዝኾነ ቦታ ኸይድካ ኢኻ ትደልዮ። ናብ መቓብር ምምጻእ የድልየናን እዩ ኣሕዋተይ። በዚኣ እንተ ክዛረብ ይደሊ። ናብቲ ናይ ቀደም ነብስና ኣይንመለስ። ቅድሚ ጎይታ ዝነበርናዮ ህይወት ናብኡ ኣይንመለስ። ናብ መቓብር ናይ ኣይንመለስ። ንባዕልና ንሕና ኣብ መቓብር ዘቐመጥናዮ ስጋና፣ ዳሕራዊ ኣዳም ናብኡ ኣይንመለስ። እቲ ቀዳማይ ኣዳም እሱ ይሕሸና ክርስቶስ። ተንሲና ኢና ህያው ገይርና ኢና፣ ህያዋን ኮይና ከም ህያዋን ንመላለስ። ንድሕሪት ኣይንመለስ ኣሕዋተይ። ንድሕሪት እዮም ተመሊሶም ናብቲ መቓብር። እሱ ንቕድሚት ይኸይድ ኣሎ፣ ንሳቶም ከኣ ንድሕሪት ይምለሱ። ተንሲኡ ነጊርና ነበረ በዓል ማርያምሲ ንመቓብር መጺኦም ቸክ ክገብሩ። ንምእማን ድንዙዛት። ንምእማን ዝደንጎና ኣይንኹን ኣሕዋተይ። ልክዕ ከምኡ ከኣ ጎይታና ክምለስ እዩ። ንኣምን ኢና ከም ዝመጽእ። ስለዚ ንጸባበዮ። እሙናት ኮይንና ንጸባበዮ። የማን ጸጋም ከይበልና ንጸባበዮ። ስለዚ ከምቲ ቃሉ ዝገብር ኣምላኽ ስለ ዝኾነ፣ እቲ ዝበሎ ቃል ከኣ ይፍጽሞ እዩ። እቲ ዝበሎ ቃል ከኣ ከይፈጸሞ ኣይውዕልን እዩ። ስለዚ ጸላኢ እቲ እግዚኣብሔር ዝበለልካ ይፈልጦ እዩ። ንዑ ከይከውን እዩ ከኣ ዝቃለስ። ንሕና ከኣ እግዚኣብሔር ዝበለና ንዓና ከኣ ንፈልጦ ኢና። እሱ ክኸውን ከኣ ኢና ንቃለስ ዘለና። ጸላኢ ፈሊጡ ክርስቶስ ክትስእ ከም ምዃኑ ፈሊጡስ ይሕልዎ ኣሎ መቓብር። እሱ ግን ህያው እዩ። ብናይ ትንሳኤ ስጋ እዩ ተሲኡ ንሱ ግን። ከምኡ ኢና ንሕና ክንትስእ ንጽበ ዘለና፣ ናይ ህያውያን ትንሳኤ። ስለዚ ማዕረ ክንደይ ኢና ንልብና ኣዕቒርና ነቲ ጎይታ ዝብለና፣ ነዚ ቃል ኣምላኽ ዝብለና፣ ነቲ ምምጻቱ ኣዕቒርናዮ ኣብ ልብና ሒዝናዮ ንመጽእ ዘለና? በዚ መዓልቲ እዚ ክዛረቦ ዝደለ፣ ንሕና እውን ከምኦም ከይንኸውን መታን ጎይታ ክምለስ እዩ። በታ ምምላሱ፣ በታ ምምጽኡ ግዜ ንሕና ንቑሓት ኮይንና ክንጽበ፣ ንቑሓት ኮይንና ኣብቲ መሕለና ደው ኢልና ክንጸንሕ እታ ግዜ ሕጂ እዩ። ሎሚ ሎማዓንቲ ኮይንና፣ ናይ ሎማዓንቲ ሰባት ኮይንና ክንሓልፋ ይግባእ። ሎሚ ንክርስቶስ እናስመርና፣ ንክርስቶስ እናመሰልና ክንሓልፍ ይግባእ። መዓስ ዝመጽእ ኣይንፈልጥን። መዓስ ከም ዝስቀል እኳ ኣይነገሮምን እዩ። ብመከራ ሓሊፉ ከም ዝስቀል፣ ከም ዝትስእ ሳልሰይቲ መዓልቲ ግን ነጊርዎም። መዓስ እያ እታ መዓልቲ ግን ኣይፈለጡን። ግን ከም ተሰቐለ ኸኣ ፈሊጦም እዮም። ብመከራ ከም ዝሓለፈ ኸኣ ፈሊጦም እዮም። ከም ዝተንስአ ጥራይ ዘይፈለጡ። ስለዚ ጎይታ ብዙሕ ሻዕ ከዓ ተረኺቡ ከም ህያው ከም ምዃኑ ሲ እዩ ዝነግሮም ነይሩ። ህያው ከም ምዃኑ ከም ንብለና ምሽ ኣብ ዕብራውያን ክጽሕፍ ከሎ ጎይታ ብዙሕ ሻዕ ሲ ህያው ምዃኑ እናገለጸ ኣብ ግብረ ሃዋርያት ንደቂ መዛሙርቲ ተተራእየ ስጋብ እታ ናብ ሰማይ ዝዓርግ የጸናንዖም ነይሩ። ከም ዝተንስአ ህያው ከም ምዃኑ እናተገለጸ፣ እናተገለጸ። ስለዚ ጎይታ ህያው እዩ። እቲ ህያው ከዓ ክምለስ ከሎ ንሕና ከም ህያዋን ኮይንና ክንጸንሕ እዩ ማለት እዩ። ንድሕሪት ኣይንመለስ፣ ነቲ ኣብ መቓብር ዝገደፍናዮ ንዓይ ንበረኸት ኣብ መቓብር ኣይትድለዩኒ፣ ኣነ ከዓ ከደልያ ንነብሰይ ንድሕሪት ክምለስ ኣይግባኣንን። ምስቲ ህያው ክርስቶስ ክንጓዓዝ ይግባኣና። ምስቲ ህያው ዝኾነ ቃሉ ክንጓዓዝ ይግባኣና። ኣተሲእናዮ ሰማያውያን ሰባት ኮይንና ህይወትና ኣብ ክርስቶስ ተሰዊራ ኣላ። ግን ምልዋጥ ናይ ስጋና ኢና ንጽበ ዘለና። እዚ ሓላፊ ስጋ ብዘይሓልፍ ስጋ ንኽልወጥ ንጽበ ኣለና። ስለዚ ባህ እናበለና ንጎይታ ንጸባበዮ። ደው ኢልና ኣብ ቃሉ ንጸባበዮ። ከም ደቂ መዛሙርቲ ንድሕሪት እናተመለስና ፋሕ እናበልና ዘይኮነስ ሓቢርና ከም ዝብለና ቃል ኣምላኽ ዮሃንስ ኣብ ክርኢ ከሎ ኣብ ሰማይ መዝሙር እቲ ገንሸልን መዝሙር ሙሴ ባርያ እግዚኣብሔርን ክዝመር ከሎ ሰሚዖም። ኣሜን። መዝሙር እቲ ገንሸል እናዘመርና ኩሉ ግዜ ኣብ ሰማይ መዝሙር እቲ ገንሸል እዩ ዝዝመር ኩሉ ግዜ። ኣብዚ ምድሪ ኸዓ መዝሙር እቲ ገንሸል እናዘመርና ክንሓልፎ ይግባእ ኣሕዋተይ። ምምፅኡ እናተፀበና እታ ማሕበር ኣሜን ጎይታ ንዓ ክትብል ይግባእ ኢሎም ዮሃንስ ክፅሕፍ ከሎ ራእይ መወዳእታ። ስለዚ ማራናታ ኢየሱስ ንዓ እናበልና ንክርስቶስ ክንፅበዮ ይግባኣና እዩ። ኣሜን። ስለዚ በዚ መዓልቲ እዚ ክዛረቦ ዝደሊ ብትንሳኤ ናይ ጎይታና የሱስ ክርስቶስ ኩሉ ግዜ ክንዝክሮ እንከለና ንደቅና ክነተባብዖም እዚ ታሪክ እዚ እናነገርና ክንሓልፎ ይግባኣና። ከም በዓል፣ ከም ልምዲ ኣብ ህዝብና ዝግበር፣ ኣብ ምድርና ዝግበር ወይ ዘዕበየና ዘይኮነስ ክርስቶስ ህያው ከም ምዃኑ ንዓና እውን ህያዋን ከም ዝገበረና ከም ህያዋን ኮይንና ክንፅበ ይግባኣና። ጌታ የሱስ ይባርኩም። ንፅሊ ኢና በዚ ነገር እዚ ነፍስና ክነመዓቑባ ኢና። እግዚኣብሔር መሽና፣ እግዚኣብሔር መሽና ንፅበየካ።